سلام كبراتن كبرانن تغتاتلت تسفانا تيوب نزعلة هزيز تدالو زيناتات حزنا لكم قريبنا لنا مكتا لكم نعدم دكتور أبي مس دكتور دبرتين بمستير كراخبيو إثيوبيان كينيان بشغتشات إفاتتا دمتاوي داويت نقا بحمامي مويتو تباهيلو إيرتراوان سدتنياتات بغفل إميغريشن إثيوبيا يكلابتو كبراتن كبرانن كتسمعوا تنحهم أرستات نايزعلة الزينايو نزرزراتو يسعب كفل إميغريشن إثيوبيان إيرتراوان دقاقي مو يكلابت تمالي 13 سنة كلتشحن 20 كلتن أبسعتات دحر غتري كاب إثيوبيان هاي داقماي سفرا مسرح زازيموم كاب كتما أديس أبا كبقسو زنوبروم إيرتراوان بسنكي زي صفوف السرارحا كفل إميغريشن إثيوبيا كاب إيربورت كم استملسو كاب أديس أبا زبتحنا زينا يحبر እዞም አውሽት ትካል ተጸዋዒ ስደተኛታት ኢትዮጵያ ብዘሎ ጉዕዝያ አሰራርሓን ነዊሕ እዋን ተሸጊሮም ጸንሑ ኤርትራውያን ዜጋታት አድላይ መስራሓት ወዲኦም ብትካል IOM ተጓዒዞም ኣብ ኤርፖርት ምስተረኽቡ ብሰራሕተኛታት ማዕርፎ ነፈርት ቦሌ ወረቐትኩም ካብ ክፍሊ ኢሚግሬሽን ኣይተላከልናን ሓበሬታዎም ኣብ ሲስተምና የለን ተባሂሎም ከም ዝተመልሱ ይግለጻሎ እቶም ካብ ኤርፖርት ዝተመልሱ ኤርትራውያን ስደተኛታት ኣብ ገርጅን ኣብ ዝርከብ ቤት ጽሕፈት IOM ብምኻድ بزعباتي زقاتما قداي أبستوك كسلو أبستوعناكم تملسو زبل ملسة وهيبوهم ننبيتهم كمستملسو اتسترغب حبري تارغاقيتو اتهم نبرتهم شيطهم مسمغربهم تفانيهم نمقشاد الوات زنبورو إرتران سدتنياتات بتزقاتهم في التعميم محيرقيهم قواهيهم متار كمسانون قاليهم دمان خلاقي جيزيهم كومو تباهيلهم كمستملسون اتزبت حنا زينا ينتصر ኣብ ኢትዮጵያ ዝርከቡ ኤርትራውያን ስደተኛታት በብልሽው አሰራርሓ ተካል ስደተኛታትን ተመለስትን ኢትዮጵያ ናይ ቅድም አራ ናይ ሕጂ RRS ከምኡን ብغፍሊ ኢሚግሬሽን ኢትዮጵያ በተደጋጋሚ በደላት ክበጽሖም ከም ዝጸንሐ ኣብ ዝሓለፈ እዋናት ክሕበር ጸኒሕ እዩ ብዘይካዚ ኣብ ከተማታት ኢትዮጵያ ከምኡን ኣብ በርሓለን ሶርዶን ክልል ዓፋር ኣብ ማይ ዓይንን ዓዲ ሓርሽን ክልል ትግራይ ኣብ ዓለም ዋጮ ክልል ኣምሓራ ዝርከቡ ብዘይ መግቢ መጽለልን ሕክምናን ዝተረፉ ኤርትራውያን ስደተኛታት نبرتهم يزرف يسروا حلواتهم يطفون يموتون كم زلوا كاب استفلاليه وغنات ترعانن سمعتان كقرب تانيحيو مع كان حبريتات تسفانات يوب اب استفلاليه كورنعات عالم زلوا إيرتراوان نمثلات اوشت إثيوبيا زلوا إيرتراوان حواتهم نموحاس نابز ملكتهم أكلات ملأختات بمتحف تساقطخ قبرون حاجزاتهم كبركتون تتصوع دكتور أبي مس دكتور دبرتيون بمستير كرخبيو فدرلاو منግስቲ ኢትዮጵያ ምስቲ ግብረ ሽበራዊ ሉዝ ሰየመ ሕወሓት ብሕቡእ ክዘራርብ ከም ዝጸንሐ ዝገልጹ ዝተፈላልየ ዜናታት ይናፈሱለው ከም ውጽኢት ናይቲ ክካየድ ዝቐነየ ሕቡእ ዝርርብ ድማ ኣብ ክልል ትግራይ ኣብ ውሽጢ 2 ወርሒ መስመራት መብራህቲ ቴሌፎንን ባንክን ክጅምሩ ምዃኖም ይግለጽ ኣሎ እቲ ክካየድ ዝጸንሐ ንነዊሕ እዋናት ዝተኻሕደ ዝርርብ ናይዞም ክልተ ወገናት ክሽፈነሉ ኣብ ዘይክእል ደረጃ በፂሑ ስለ ዘሎ ውጽኢቱ ህዝቢ ክሰምዖ ጀሚሩ ከም ዘሎ ዝተፈላልዩ ምንጭታት ይገልጹለው ነዚ ዜና ናይ ኢትዮጵያን ናይ ሱዳንን ማዕከናት ዜና ካብ እሙናት ምንጭታት ዝረኸብናይ ሓበሬታ በመባል ዘርጊሕና ኣለዋ ልኡኽ ኣፍሪቃዊ ሕብረት ዝኾነ ኦሊሶጎን ኣባሳንጆ በተደጋጋሚ ናብ መቐለን ኣዲስ ኣበባን በመምልላስ ካብ ኣብይ ናብ ደብረጽዮን ከምኡውን ብመንጽሩ መልእኽታት ከመሓላልፍ ከም ዝጸንሐ ብዙሓት ይገልጹ ካብዚ ወጻኢ ድማ እቶም ክልተ ወገናት ካብ ኢትዮጵያ ወፂኦም ኣብ ሃገረ ታንዛንያ ከላዘቡ ምዃኖም ይግለጽ ኣሎ بزولعو كينات نستبقست تميت حزب تግራይ ምጽዋሩ ከቢድዎ ዘሎ ስርዓት ሕወሓት ብህጹጽ ባንክ ክኽፈተሉ ኣብ ሃገራት ወጻኢ ከምኡውን ካልኦት ከተማታት ኢትዮጵያ ዝነብሩ ዜጋታት ትግራይ ናብ ኣዝማዶምን መቕረቦምን ገንዘብ ዝልእክሉ ባይታ ክፍጠር ኣብቲ ብሕብብእ ክካየድ ዝጸንሐ ኣኼባታት ብቐዳምነት ዘልዕሎ ዛዕባ ምዃኑ ዝገልጹ ሓበሬታት ይወጹለው ሱዳን ፖስት ከም ዝሓበሮ ፌደራል መንግስቲ ንምኽፋት ናይዞም ወሃብቲ ኣገልግሎታት ዘኽእሉ ክኢላታት ናብ ትግራይ ክልእኽ ምዃኑ ይጥቀስ ኣሎ ኣብ ኔብራስካ ሕብራት መንግስታት ኣሜሪካ ዝነብሩ ዲፕሎማሲያውን ወከልቲ ሕወሓት ንሱዳን ፖስት ከም ዝሓበርዎ እዚ ሕጂ ዝግበር ዘሎ ዝርርብ ኣብ ወርሒ ጥሪ ኣብ ኬንያ ዝጀመረ ምዃኑን ሕወሓት ሓሳባቱ ዘለሳለሰን ናይ ኣብ ኣሕመድ መንግስቲ ድማ ንዝቐረበሉ ጠለብ ክቕበል ዝጀመረን ኣብ ወርሒ ሚያዝያ ምዃኑን ብምግላጽ እዚ ሕጂ ተበፂሑ ዘሎ ስምምዕ ክፈርስን ክንደቕና ይጸንሕ ዘተ ውጽኢት ምዃኑ ይገልጹለው ኣብ ሓፂር ግዜ ኣብ ውሽጢ ትግራይ ማሕበራዊ ኣገልግሎታት ዝህብ ትካላት ምስ ዝጅምሩ ሕወሓት ናይ ፌደራል መንግስቲ ስልጣን ክቕበልን ከኣምንን ምዃኑ ኣካል ናይቲ ስምምዕ ምዃኑ ንሓበሬታ ወከልቲ ሕወሓት ብምግላጽ ሱዳን ፖስት ዜና ሰሪሕሎ ብዙሓት ናይ ኢትዮጵያ ወገናት እቲ ክካየድ ዝጸንሐ ዝርርብ ስለምንታይ ብምስጢር ከም ዝተታሕዘ
ኣብዚ ሕጂ እዋን ሰላም ግድነታዊ ኣመራጺ ኮይኑ ዝቐርበሉ ዘሎ ምኽንያት እንታይ ምዃኑ ካብ ምሕታትን ምዕዝምዛምን ኣይዕረፉን ዘለዉ ነቲ ዝርርብ ቀረባ ዝኾነ ሓደ ሰብ ከም ዝበሎ ኩናት ሰሜን ኢትዮጵያ ደው ንምባል ካብ ሰላማዊ ዘተወጻኢ ኣመራጺ ከም ዘየለ እቶም ተፋለምቲ ወገናት ዝተረድእዎ ይመስሉ ሃገራውን ዓለማውን ኩነታት እውን ነዚ ዘገድዱ ምዃኖም ገሊጹሎ ኢትዮጵያን ኬንያን ብሸቐጥ ጫት ይፋጠጣ ኣብ ቀርኒ ኣፍሪቃ ቀንዲ ኣፍረይቲ ጫት ዝኾና ኢትዮጵያን ኬንያን ብምኽንያት እቲ ናብ ሶማልን ጅቡትን ዝገብርኦ ናይ ጫት ንግዲ ክሰማምዓ ከም ዘይከኣላ ይግለጽ ኣሎ እቲ ፕረዚደንት ኬንያ እሁሩ ኬንያታ ብቐጥታ ኢዱ ዝእተወሉ ምዃኑ ዝንገረሉ ዘሎ ኣውራ ናብ ሶማል ዝግበር ናይ ጫት ሸቐጥ ብሰንኪቲ ኬንያ ምስ ሶማል ዘለዋ ደቡባዊ ግዝኣት ብዝመሰረቱ ግጭት ኣቋሪፃቶ ዝጸንሐት ቀረብ ጫት ኢትዮጵያ ንብሕታቶ ቁጻጺራቶ ዝጸንሐት ናይ 13 ሚልዮን ናይ ኬንያ ሽሊንግ ንግዲ ዝተበገሰ እዩ እታ ካብ ዓመታዊ ናይ ሰደድ እቶታ 400 ሚልዮን ዶላር ዝኸውን ካብ ጫት ኣታዊ እትረክብ ሃገረ ኢትዮጵያ ነዚ ሃጓፍ ተጠቂማ ቀረብ ጫት ከተዕብስ ስለዝጸንሐት መዘዘላቶ ፖለቲካውን ቁጠባውን ቁልውላው ኣብ ከምዚ ዝኣመሰለ ኣኽሳብ ዕዳጋ ተጨራቲ ከም ዘይትደሊ ዝገልጽ ዘይምስምማዕን ምፍጣጥን ምዃኑ ክኢላታት ይገልጹ ኣለዉ ድምፃዊ ዳዊት ነጋ ብሕማም ይሞይቱ ተባሂሉ ናይ ሓፂር መዓልታት ሕማም ዝጠንቁ ሕልፈት ምዃኑ ዝተነግረሉ ሞት ትግራዋይ ድምፃዊ ዳዊት ነጋ ዝተፈላለዩ ዜናታት ይስርሕሉ ኣለዉ እቲ ን4 መዓልታት ኣብ ኣዲስ ህይወት ሆስፒታል ኣዲስ ኣበባ ክንክን ክግበረሉ ድሕሪ ምጽናሕ ከም ዝዓረፈ ዝንገረሉ ዘለዎ ድምፃዊ ዳዊት ነጋ ብዝተፈላለዩ ወገናት ዝዋቃዕ ዜና ይስርሓሉ ኣሎ ዳዊት ነጋ መን ቀቲልዎ ዳዊት ነጋ ተቐቲሉ እዩ ዝብሉ በት ሓደ ወገን ከም ጉንፋዕ መሰል ሰዓል ኢሉ ከም ዝጀመሮ ሆስፒታል ምስ ከደግን ኒሞንያ ኮይኑ ምስ ጸንሐ ሽኮርያ ስለ ዝነበሮ ድማ ንሱ ኣጋዲድዎ ክኸውን ከም ዝኽእል ድማ ብሓፍቱ ዝግለጽ ሓደ ዜና ኣሎ እንደው እህቴ በዚህ አጋጣሚ ማስተላለፍ የምትፈልጊው መልእክት ካለ አሁን እዚህ ጋር ሶሻል ሚዲያ ላይ ብዙዎች ምን ይላሉ ያው እህቱም እንደመሆንሽ ዳዊት ነጋ እንግዲህ የሞተበት ምክንያቱም ያው የሳምባ ምች ኒሞኒያ ነውና ስኳርም እነዚህ ናቸው እንግዲህ አንድ ላይ ሆነው የገደሉትና ብዙዎች ምን ይላሉ ሰው ነው የገደለው በማለት ፖለቲካ ጋር ሲያነካኩትም እየሰማን ነው ከኤርትራ የመጡ ሰላዮች ናቸው ተከታትለው የገደሉት ሆስፒታል የገባውም በዚሁ ምክንያት ነው የተገደለው በሰው እጅ ነው የሚሉ ብዙ ሰዎች አሉና እንደው ለነዚህ ሰዎች እውነታውን ብታሳውቂና እንደው ማስተላለፍ የምትፈልጊው መልእክት ካለ ወጣችሁ ቢያንስ እንኳን ሬሳው አፈር እስከሚገባ ድረስ ሰው አይጠብቅም እንዴት ይሆናል ሬሳው እስከሚገባ እንኳን ዳዊት እኮ የኔውን ከባንም ጋር ተነካክቶ ያውቃል አገሩን ወዳድ እናቱን ወዳድ ለሴት ልጅ ክብር ያለው ሰው ነው እንዲህ አይነት ቦታ ከእንዲህ አይነት ነገር የሚነካካ ሰው አይደለም እባካችሁ ነፍሱን እንኳን አንድ ያሳርፋት እባካችሁ ወንድሜን በሰላም እንቅበረው እባካችሁ ተው ይሄ ሁሉ ይደርሳል ቀስ ብሎ ይደርሳል በቃ ገንዘብ ለማግኘት ይሄን ያህል መሯሯጥ በየቤቱ ወንድሜ የለም እንዴ በጣም ነው የሚያሳፍረው ሆነ በጣም ያፈርኩት ዳዊት ነጋ ንነዊሕ እዋን ካብ ሰብ ክርሕቕን ናብ ኣብያተ ጸሎት ክመላለስን ከም ጸንሐ ዝገለጸት ሓፍቱ ዝነበሮ ሽግር ተመሓይሹ ኣብ ድሓን ኩነታት ከም ዝነበረ ትገልጽ ድምፃዊ ዳዊት ነጋ ጓለይ እናበለ ከም ዝሞተ እትገልጽ ሓፍቲ ዳዊት ነቶም ሰብ ይቀቲልዎ ካብ ኤርትራ ዝመጹ ሰለይቲ እዮም ቀቲሎሞ ዝብል ወረታት ዘናፍሱ ዘለዉ ናይ ዩቲዩብ ናይ ፖለቲካ ሸቀጥቲ በጃኹም ካብ ከምዚ ነገር ዝውጹ ዳዊት ኣብ ከምዚ ነገር ዝሳተፍ ኣይኮነን ሬሳኡ እኳ ብሰላም ይዕረፍ ግደፍዎ ክትብል እናልቀሰት መልእኽቲ ኣመሓላሊፋ ኣላ ሓንቲ ካብዘን ኣብዚ ጉዳይ እዚ ስኑዕ ዝኾነ ሓበሬታ ዝሰርሐት ሕሩይ ሜድያ ዝተባህለት ናይ ትግራይ ማዕከን ዜና እያ ኣብ ኢትዮጵያ ከምዚ ንዝኣመሰለ ሕልፈት ፖለቲካዊ ሰበብ ምንዳይ ልሙድ ተርእዮ እዩ ኣብ ቀረባ ግዜ ንዘጋጠመ ሞት ናይ ሓደ ኣጋዚ ናይ ዝተባህለ ወተሃደራዊ ጉጅለ ጀነራል ዝነበረ ሰብ ከምዚ ዝኣመሰለ ሕሱር ፖለቲካዊ ትርጉም ክወሃቦ ከም ዝተፈተነ ናይ ቀረባ ተዘክሮ እዩ ማዕከን ሓበሬታ ተስፋና ቲዩብ ዝንቡዕን ስኑዕን ሓበሬታ ኣብ ምምሕልላፍ ተጸሚዶም ንዘለዉ ኣባላት ዝተፈላለየ ማዕከናት ሓበሬታ ካብዚ ኣደናጋርን ጥቕሚ ኣልቦ ስራሕን ክሕየቡ ህዝቢ ድማ ንዝበሃሉ ሓበሬታታት ከም ዘለዉ ከይተቐበለ ኸጻሪ ትጽውዕ ክቡራትን ክቡራንን ሎሚ ዝተዳለወ ዜና ኣብ ዝተዛዚሙሎ ኣብ ዝቕጽል ብኻልእ ክንምለሰኩም ኢና ሰላም